سلام تعنا هبلي كورانين تخطاتلتنا ازي مدو وراينا ايو مدو وراينا كل جزيه حمس كاب ساعات 10 كساب ساعات حدا ناخم نقرو بروجرام مخانو يفلت مباركه اول مخا حدا غاشا حيزنا لكم قريبنا لنا غاشنا ون بعلم كفلت يوم زوم غاشنا خا اب تمر زملكت ناخم نابنا خصنحنا تملكتنا حزون مكتالكم مسانا يكون تعنا هبلي كعب سلام مصو كعب سلام صنحه سي مجمريا نبعلهم يلا ليستي كم زفلت اب استفاده ميدياتات اكو ناقرو تصنحو شمي دستاچو عالمي بحال بعلميا ايكونومكسيه بتوساغي ب MBA ماستر اوف بزنس ادمنستريشن خلاص دغري زحسكو سبيه اب استفراليو سلطناتات ممخارات اب تمرتون نوحوان صانعت غير الله بزعباي يزي مسل صبو دستاچو عالم اسخاون صاوعتنا خبيركا ناوزي ناب ستوديونا وخا ناوزي ناب تكال برودكاستينج كوربوريشن اثيوبيا بمصخا بتعمينا نمسكن دلي كم تعنتوا بمئتوي نمغلاص زفتنكو لما عنتي نغورو زته اب صريت تمرت مرغاص يزملكتيو كم زفلت منغستي صريت تمرتي نمرغاص زوسدو سغومتلنا بتلي صريت تمرتي نمرغاص كاب زغبر صعاتات اتحاده مقباي فتنا نصا كاب مقباي فتنا نصا مغباريونا مقباي فتنا نمكلخال انتي خغبرالو تبلستي مخنياتو نزحلف 3 عامات نسرحلو زمصيو اوز حز خا اطناخيري يزوصلل زلنا بتلي تمهراينا نبعلو خويلو كاب مقباي نصا خوينو صريت تمرتي نخرغاغز تمهرايون عرس امنت هاليو بنا كل بعلو تفتينو بعلو كحلف او يستواصو يزغبرنا سخمي خا تገልጾስቲ مقباي كامتراف كمقباي نصا امغبار እዚ ከዓ ወለዶ በጣም ጠቃሚና ዝተማሃረ ዜጋ አርሶ ዝፈልጥ ዜጋ እንተሃልዩ ንሃገሩ ይጠቅሚና መንግስት ዝወስዶ ዘሎ አውዚ አብ ጽሬት ትምህርት እስቲ አውዚ መቆባይ ፈተና ነፃ ምግባር አውዚ ትብሎ ሐሳብ ታሊኳስቲ ያቀኒልኝ برغت زي بروجرام زي بتاع ما قداسن كل غزا زصبيو زمنيو سمعي تقرات غيرو كدامص زخللو عبي عودي زي غداي زي منتاي مسرتاو غداي نهاجر لمعات نهاجر ايكونومي معباله نهاجر سلام مسرتو تمرتي بولكع ابز غداي زي كم مبغس غيركا بروجرام سلازا حسكا زي زمسكن قدمنا مقباي ويدما مسراق فتنا انتنلو زينات كامل لاي اب فتنا اوان اب زينات كفلطت مدلاي امرها زيله اب ناي كالي امرو زلو نستوسن دقائق تطقمكا مسراقي مود ما قصيلنا كون زي خيل مالت سلازي قدمنا امتاونا جن ابزناي دحري لوطي زمصو ناي تمرتي سغمتات الله مالتي ابناي تمرتي استفاليو ستراكشر ريفورم تغيرمالو مالتي زوم ستراكشرال ريفورمس نولم مجمريا تناي مواقر يو تمنغست خسرح سراح ناي تمرت مواقر يو ريفورم غيرو زي مالتي نتينا فتنا سرقي بقللو بروتكت المغبار نمحلاو زخل مجمريا ريفورم مسرحه خمسه لي بعلميا تمرتي بطلقات ريوم ناو زوسن له خناتاتي تفطيرو معناتي سلازي تو ريفورم انت اينيرو انتيلنا قدم قداماي كسابشامناي قداماي بركي كابشامناي كساب تاشعاي عسراي كالا ما اغلاي كالا قداماي بركي كاو كاب 11 بريباراتوري ازبال نير حزيت مواقر نسو تغيرو مواقر سنابي تغيرو قدما عندنا زبال بمحرኛ قدم قداماي متاهم زي كيجي نولو معناتي خالي ناي مجمره درجه تمرت زبالو كاو قدامك ساشاي كاو شو عايشه مناي دما ما اخلاي قداماي درجه زبالو معناتي بمحرኛ مكاكلኛ عندنا درجه كاو تاشعاي 10 تخلتا ግን ናይ قدم بريباراتور نولو حزي دما
ካልኣይ ብርኪ እዩ ኮይኑ ዘሎ ማለት እዚ ትናይ መዋቕር ይሰርሕ እዚ መዋቕር እዚ ሪፎርም ዝተገበረ ነትናይ ስርቂ ፈተና ስርቂ በቀልሉ ዲዛይን ዝግበረሉ መልክዑ ስለ ዝነበረ እዩ ብኡልክዕ በቲ ትኩረት ናይዚ መዋቕር ኣሰራርሓ ዝተፈላለዩ ስራሕቲ ተሰሪሖም ኣለዉ ማለት እዩ ኣብ እዋን ፈተና መብዛሕትኦም ተምሃሮ ዝወድቁ ፍልጠት ብምንኣስ ዘንበብዎ መፅሓፍ ብዘይ ምፍላጦም ዘይኮነስ ኣብቲ እዋን ፈተና ኣብ ናይ ቅድመ ዝግጅት ዝበሃሉ ቅድሚ ፈተና ምእታውካ 3-4 መዓልትታት ዘለዉ ቅድመ ዝግጅት ዝበሃሉ ቅድመ ምድላዋት ዝበሃሉ መሰረቶም መርሆም ፒላር ኦፍ ፕሪንሲፕል ምንላቸው እንሎም ዘይምፍላጥ ካልኣይ ኣብ ፈተና እዋን ምስኣተው ክገብርዎ ዝግባእ ኣብ ዘይ ምግባር እዮም መብዛሕትኦም ተምሃሮ ዝወድቁ ናይ ዓለም ሪሰርች እዩ ያጽንዕዎ ዘሎ ማለት እዩ ስለዚ ነገር ግን እዚ ኩሉ ነገር ተገይሩ ግን ተምሃሮ ንኸይሰርቁኸ እንታይ እዩ ክግበር ዘለዎ ዝብል ከም ሪሰርች ናይ ኢትዮጵያ ሪሰርች ከም ትሪኦ ኣብ 12 ክፍሊ ብጣዕሚ ጥብቕ ዝበለ ናይ ፈተና ቁፅፅር ኣሎ ማለት እዩ ብኡ ልክዕ እንታይ ኮይኑ ተምሃራና ካብ ዓመት ናብ ዓመት ናይ ምሕላፍ ዕድሉ ናብ ሞተ ይመጽ ማለት እዩ ናይ ትምህርቲ ስርዓት ኣይኮነ ሞይቱ ናይ ምሕላፍ ዕድሉ እንታይ ማለት እዩ ናይ ምስራቅ ዕድል እዩ ሞይቱ ተምሃሮ ቅድሚ ሕዚ ወላ ናይ ትምህርቲ ኣካላት እንሎም ዘለውን መምህራን ካልኦት ኣካላት ኣብቲ ናይ ስርቂ ኣብ ናይ ትምህርቲ ምቁባይ ትምህርቲ ከም ልሙድ ከም ነበራዊ ባህል ተገይሩ እናተወሰደ ጸኒሑ ስለዚ እቲ ናይ ምቁባይ ዓቕሚ እዩ ተኸሊፉ እምበር እቲ ናይ ትምህርቲ ስርዓት ትምህርቲ እዩ ኣይኮነን ተኸሊፉ ስለዚ ናይ ተምሃሮና ምውዳቕ ሕዚ እውን ንዝተወሰኑ ዓመታት ክቕፅል ይኽእል እዩ ብኡልክዕ ክቕፅል ይኽእል እዩ ንምንታይ እቲ ሪፎርም ተግባራዊ ክሳብ ዘይኮነ ማለት እዩ እቲ መዋቕራዊ ስርዓት ብትክክል ተምሃራይ ባዕሉ ኣንቢቡ ባዕሉ ዝሓዞ ኣብ ህሊኑ ዝሓዞ ናብ ደፍተሩ ናብ ሲስተሙ ከእቱ ክሳብ ዘይከኣለሉ ሰዓት እቲ ናይ ምውዳቕ ስርዓት ክመጽእ ማለት እዩ ስለዚ መንግስቲ ሕዚ ናይ ፈተና ኣብ ምቕባይ ዝቐነሶም መንገድታት ሓደ ናይ ኣቲቲዩድ ናይ መምህራን ኣመለኻኽታ ኣብ ምቕያር ካልኣይ ዝሓሹ ፍልጠት ዘለዎም ማሕበረሰብ ኣካላት ናብ ሙያ መምህርነት ኣብ ምምጻእ ካሊእ ናይ ወለዲ እውን ናይ ኣመለኻኽታ ለውጢ ናይ ኣዋርነስ ኣብ ናይ ትምህርቲ ዘለዎም ግንዛቤ ኣብ ምቕባይ ዘለዎም ግንዛቤ ብኣምሓርኛ ኩረጃ ንብሎ ግንዛቤ ኣብ ምፍጣር ሰፋሓት ስራሕቲ ኣነ ሕዚ ኣብቲ ሙያ ስለ ዘለኹ ሰፋሓት ስራሕቲ እናሰርሑ ዘለዉ ማለት እዩ ስለዚ እዚ ኣብ ምግባር ኣብ መወዳእታ እንታይ እዩ ዝገብር ዘሎ 3 ናይ ሚኒስትሪ ፈተና ዝበሃል ኣለዉ ብሄራዊ ፈተና ንብሎም ማለት እዩ ሓደ ኣብ 6ይ ክፍሊ ብሃገር ደረጃ ሕዚ ንሪኦ ኣብዚ ጥብቕ ዝበለ ክትትልን ቁፅፅርን ዘለዎ ማለት እዩ ካሊእ 6ይ ምስ ሓለፉ 7ይ ምስ ሓለፉ ኣብ 8ይ ክፍሊ እውን እንደገና ካልኣይ ፈተና ሚኒስትሪ ይወሃብ ሚኒስትሪ ዝበሃል በቲ ማሕበረሰብ በቲ ቤት ትምህርቲ ዝሓሸ መልክዑ ኣሕሊፍና ኢሎም ከይሓስቡና ብኡልክዕ ከይሓዙ ዝግባእ ፍልጠት ከይሓሱ ኢሎም ከይሓልፉ ኣብ 3 ብርኪ ብብሄራዊ ብሃገር ደረጃ ተምሃሮና ይፍተንሉ ማለት እዩ ዓቕሞም ዝልክዕሉ መንገዲ ብትክክለኛ መሰረታዊ ዓቕሞም ዝልክዕሉ መንገዲ ኣብ 3 ኢና ንመቕሎ ዘለና ማለት እዩ እቲ ሓደ ኣብ 6ይ እቲ ካልኣይ ኣብ 8ይ እቲ ሳልሳይ ኣብ 12 ክፍሊ ብሰፊሑ ዝተምሃራና እናወደቕ ዘሎ ኣብ 12 ክፍሊ ማለት እዩ ንምንታይ ከምኡ ዝኾን ዘሎ ኣብ 12 ክፍሊ ብሃገር ደረጃ ብዩኒቨርሲቲ ደረጃ ዓቕሞም ዘለዎም ኣመለኻኽቶም ዝቐየሩ ሰባት ክሳብ ዝፈተኑ ሰዓት እቲ ናይ ምውዳቕ ቁፅሪ እናወሰኸ ይመፅእ ማለት ዳታ ክንሪኦ ተለና ማለት እዩ ስለዚ ኣብዚ ቁፅፅር እዚ መንግስቲ እናቐፀለሉ እዩ ዘሎ ካብ ብሉፃት ናይ ትምህርቲ ተመክሮ ዘለዎ ሃገራት ብምምፃእ ዝሓሸ ለውጢ ንሪኢ ኣለና ቀደም ንሕና እናተምሃርና ከለና ዝሓሸ ነይሩ ንሕና ኣብ መጀመርያ ናብቲ ሙያ ምስኣተና ብጣዕሚ ዝወረደ ናይ ስርዓተ ትምህርቲ ናይ ኢትዮጵያ ብጣዕሚ ዝሞተ ማለት እዩ ናብ ምንታይ ኢና ንኽእል ዘለና ክሳብ ዝብል ኣነ ብዙሕ ግዜ ንባዕለይ ኣብ ትግራይ እናሃለኹ ኣብ ዝተፈላለዩ ትምህርትታት እናሰርሐ ኣለኹ ባዕለይ ዝሓተት ኩሉ ንብዙሓት ሰባት ዘማኸር ኩሉ ሃገርና ናበይ እያ ትኸድ ዘላ እዚ ትምህርቲ እንድሕር ሞይቱ ኮይኑ ሲ ትምህርቲ ናይ ይምሰል ትምህርቲ እንድሕር እናማዕበለ ኸይዱ ኣብ ምንታይ ኢና ለውጢ ክነምፅእ ንኽእል ከም ሰብ እንታይ እዩ ክኾን ዝኽእል ኣብ ትምህርቲ ሰብ እንድሕር ሰሪቑስ ኣብ ገንዘብ ዘይሰርቀሉ ምክንያት የለን ማለት እዩ ስለዚ ብኡ ልክዕ ኣብ ኢትዮጵያ ኣነ ኣብ ትምህርቲ ዝሓሸ ለውጢ ኣሎ ግን በቃ እኹል ድዩ ኣይኮነን እኹልማ ኣይኮነን ሃገር ዝነቅሕ ኣብቲ ሃገር ዘለዉ ዜጋታት ክሳብ ዝነቕሑ እዋን ክሳብ ዝኾነ እቲ ናይ ምንቃሕ ግዜ ፕሮግረሲቭ እዩ
ግራጁዋል ዝመጽእ ሁነታት ክሳብ ዝኾነ ዝሓሸ ለውጥ ኣሎ ኢለ ዝሓስብ ጽቡቕ ምዚ ተታሒዙ እውን ብትምህርቲ ንትውልዲ ፕሮጀክት ጽሬት ትምህርቲ ንምርግጋጽ ዝስርሑ ዘለዉ ስራሕቲ ይመስሉ አንተ እውን ትገልጸ ነርካና መንግስቲ ቅድሚ ሕዚ ካብ ዝነበረ ኣወሃዋ ስርዓተ ትምህርቲ ኣብዚ ሰዓት ሓድሽ ካሪኩለም ቀሪጹ ተማሃሮ ብደንቢ ተረዲእዎም ተማሂሮም ጽፈት ትምህርቲ ሃልዩ ካብ ምቕባይ ነፃ ኮይኖም ብቕዓት ተማሃሮ ኣብ መፍራይ እዩ ናሰርሕ ዘለና ትምህርቲ ንትውልዲ ኣብ ምርጋጽ ዝስራሕ ዘሎ ስራሕቲ ከታይ ይመስል እስቲ ኣብዚ እውን መብረኺ ክትበኒ ደልየ አንተ ከምቲ ንምልዓል ዝሞከርክዎ ትምህርቲ ምርጋጽ ይከኣል ጽሬት ዘለዎ ትምህርቲ ክረጋገጽ ይኽእል ብሓደ ወገን ብመንግስቲ ጥራሕ ኣይኮነን መንግስቲ ከም ቀያሲ ሞዴል ክኸውን ዝኽእል እምበር ኣብቲ ማሕበረሰብ ዘሎ ንቕሓት ህሊና ኮንሽስነስ ሌቨል ንብሎም በብእዋኑ ግዜ ምስ ዝጠልቦ ኩሉ ሰብ ባዕሉና ዓበየ ባዕሉና መሓሸ ክሳብ ዘይከደ እንደልዮ ስርዓተ ትምህርቲ ጽሬት ትምህርቲ ንብሎ ክረጋገጽ ይኽእል ማለት እዩ ምናልባት ታልዕሎ ተኾና ታልዕሎ ኣብ ሕቶኻ ብሉጽ ተመክሮ ዘለውን ሃገራት ናይ ትምህርቲ ኣለዋ ማለት እዩ مساعتنا هنا تأركلنا معبالين لوطن مسارته تمرتي سلازي أب تمرتن حزي سريحة منم تمصونه لوط إل سلازي سريع تمرتي مرققاز حدا منغستي نايت سرعة تمرتي كاريكلم نلو نايت تمرت كاريكلم نلو أب موقار نبزحش بركي نتي كفلا زمن زمتن كاريكلم موصا ناي منغستي سرح يزخون مالتي سلازي كم محاورسبنا دما أب تمرت زلوا جنزابة خنق حم كبار سريع تمرتي نمهاب انت يزرلي كولاد انت يزرلي كابس نايقلي تمرتيتات اللون ناي ولك تمرتيت نلوم مالتي ناي ولك بيت تمرت نلوم أكلات بصحتهم تاي مالت التوت هم مقرأ طرح حديث ويس أفتي بروسس أفت غيدون ناي وعلم الجمال لهم أفت ناي تمهرة وسقيت الناس لما قار لو تأممصا كم محبرسهم كم بعلوانا ولك تكالات ولك تمرتي نلوم تاي بصحتهم زبل نجارون أمرأي عبي نجار زلوا خالي توانا أبزيت ناي مجمرات نايتي تواصل أكتر زغون ممهري مالتي تممهر خنتاي زغون زلوا حدث زمس نفتو ما زمس أكل أمين لهم مسك خلله بتعمي غور عبي مسرتاوي ناي أمره دك سبات سرح سرحي أبزي خا قدمت دليتها اللي كا تمسؤول ميا كسب زغونه أفتو ميا زاعتو أكلات عرسو ما بقيهم دليتها اللي وهم كم تسوق خلال اللوام مالتي بقولك عرسو ما ممكن عطر حزي كونس تناي منجست زورده كاريكلمون أم فتصام عبي حلافنت لعلت زخفلهم ناي مسرح عدل كله خلال اللوام بزغوني يكون معكني بزيك قطعني ممهر كسبنا فتصام عالم نقوله نحر أهل اللي خوينه نموي زمتن مهيا مركاي كان لذي كسمر اللي زلوي ما إنه هذا برنامج زادام أكلات بعد سلطان يكون زغنا والكهفتو بعلميا نمامر زمتن مهيا بعلم درجة كفترة يخل سلذي جنتو جزياوي نابل عقوس كمر زخل أطوي له كمر اللي زخل نجر المستعقمي إيكونومي هاجر نعايز زمتن مسخالات ومياتات زمتن مهيا لأن دليل كحسب زوج بأمبر أصريتها مرتها مرقاز زجب عني وزجب أنه واقع يرخوكون زجب أنه مهيا أي تخفلن يلو كحتى زخل نجر أيكون نعم ممرنت بزخفلك قدّا يكون كنت ناطر يتم أبزغون ساعات واتيبر زغون يكون جزء نعاخذ متن كفيا خطر كويس تخل كفلت خطر كويس تخل سلازي صريت مرتها مرقاز حدث معك أف تناي سيب النولا استراتيجيك اكد النولا ناي 10 عامات ناي 5 عامات ناي 3 عامات ناي عامات نلو اكدات له ترمتات له بقوع زغنا نتجزيو نت ديجيتالايز زغنا عالم زمتن استراتيجيك قدام موصا حدا صريت تمرت امرغاص عبي غدلو معناته كلاي منغست امقصار امكتتال التوات امقراب ناي منغستي ጉዳዩ ኮይኑ ነገር ግን ብኡልክ ክሳብ ናይ ውልቀ ትምህርቲ ሰሃፍቲ አመራራሓ
ኣብዚ ጉዳይ ድማ ዓብይ ሚና ክፃወት ዝኽእል ኣብ መጨረሻ ኣመራርሓ ናይ ትምህርቲ ኣመራርሓ ዓብይ ግደ ዝፃወት ጥራሕ ዘይኮነስ ኢዶ እትዩ ፅሬት ትምህርቲ ምርጋፅ በብመዓልቱ በብሰሙኑ ዘይኮነስ በብመዓልቱ ምክታል ጌርካ ፅሬት ትምህርቲ ምርጋፅ ኣክሰሳብል ጥራሕ ዘይኮነስ እቲ ዝመሃር ተማሃራይ እንታይ ዝኣክል እዩ ሎማዓንቲ እንታይ ዝኣክል እዩ ሒዙ እንታይ ዝኣክል ትምህርቲ ሒዙ እቲ ትምህርቲ ስኸ ካብ ቲዮሪ ናብ ፕራክቲስ ዝቕየር ድዩ ተባሂሉ ዝረጋገፅ እንድሕር ዳኣ ኮይኑ እዩ ፅሬት ትምህርቲ ተረጋጊፁ ንልና ክንገልጾ ንኽእል ማለት አንተ እውን ንምልዓል ፈቲንካ ነርካ በርግጽ ኣብ ሕቴ እውን ሒዘ ዘለኹ ታዩ ፅሬት ትምህርቲ ንምርጋጽ ካብ ስልጠኑ ሃገራት ወይ ዓለማት ልምድስቲ ሓደ ክልተ ኢልና እንተንጸርሕ በተለይ ካብዞም ፅሬት ትምህርቲ ዘረጋገጹ ሃገራት ንሕና ካብኣቶም ልምዲ ወሲድና ክንዕውት ንኽእል ደ ኣብዚ እውን ውስቲ ከም ኣብነት ክፀርሐለይ ደልየ ፅቡቕ ቅድሚ ሕዚ ዝሓሸ እንትን ዝነበረን ጣልያን እንግሊዝ ካብኡ ዝወሰዱ ናይ ትምህርቲ ካሪክለም ነይሮም ማለት እዩ ኣብዚ ሕዚ ሰዓት ምስ እዚ 21 ክፍለ ዘመን ዝምጥን ናይ ትምህርቲ ስርዓት ዝሓሸ ብሉፅ ተመክሮ ዘለወን ሃገራት እንተሪእና ሲንጋፖር ፊንላንድ ኔዘርላንድ ካናዳ ጃፓን ደቡብ ኮርያ ኣብዚአን ዓብይ ተመክሮ ናይ ትምህርቲ ተመክሮ ክንረኽበለን ንኽእል ሃገራት እየን ማለት እዩ ኩሉ ምዕባለን እንተሪኢኻ ሕዚ እዘን ሕዚ ፀዋዕናየን ሃገራት ናይ ኢኮኖሚ ምዕባለን እውን ብጣዕሚ ፀብለልታ ዘለዎን ማለት እዩ ሲንጋፖር ሕዚ ካበይ ተላዒላ ቀደም እንታይ ነይራ ሕዛ ምንታይ እያ ዘላ ብጣዕሚ ፀባብ ሃገር እያ ብጣዕሚ ውሕድ ሕብረተሰብ ዜጋታት ዘለዋ ሃገር እያ ግን ቅድሚት ትኩረት ዝሃበትሉ ግን ትምህርቲ እዩ ማለት እዩ ትምህርቲ ድሕሪ ምርጋፅ ኢኮኖሚ ከረጋግፅ ይኽእል እየ ኢላ ክሳብ ዝሓሰበት ናብ ተግባር እውን ክሳብ ዝኣተወት ሲንጋፖር ኣብዚ ሕዚ እንሪኦ እዋናት ግዜ ብዲጂታል ብቴክኖሎጂ እውን ብጣዕሚ ዓብይ ፀብለልታ ዘለዋ ሃገር እያ ናይ ኢኮኖሚ ኢንቨስትመንት እውን ብጣዕሚ ንብዙሕ ሰባት ንብዙሕ ሃገራት ተመክሮ ዝሃበት ሃገር እያ ኔዘርላንድ ብኡ ልክዕ እንተሪኢኻ እዚአን ብጣዕሚ ኣብ ናይ ጂዲፒ ናይ ወርልድ ዋይድ ጂዲፒ እንተሪኢኻ ሕዚ ኣብ ቅድሚ 10 ንረኽበኒ ማለት እዩ በብእዋኑ ፕሮግረሲቭ ዘለዎን በብግዜ ንኣብነት ኣጠቓላይ ጂዲፒኤን ጂዲፒ ክበሃል ከሎ ምስ ዘለካ ሃፍትን ምስ ዘለካ ዜጋ እንዲኻ ትዕቅኖ ብኢኮኖሚ ተርምስ ስለዚ ዝሓሸ ምዕባለ ዘለዎን ናይ ኣጠቃላሊ ምዕባለ ማለት እዩ ናይ ኢኮኖሚ ምዕባለ ናይ ሶሾ ኢኮኖሚ ምዕባለ ናይ ፖለቲካ ለውጢ ኣጠቃላሊ ሪሌሽንሽፕ ዝበሃል ንደቂ ሰባት ኣድላይ ዝበሃል ዌልዚ ፀጋ ዘለዎን ሃገራት እዚአን እየን እዘን ሃገራት እዚአን መጀመርያ ዝሰርሐኦ ስራሕ እንታይ እዩ ትምህርቲ እየን ሰሪሐን ማለት እዩ ትምህርቲ ናይ ፅሬት ትምህርቲ ኣጠቃላሊ ፅሬት ትምህርቲ ምርጋፅ ዓብይ ሰፊሕ ስራሕ እየን ሰሪሐን እንታይ እየን ሰሪሐን እንተልካ ሓደ ተዓንቶ ዝለዓልካ ስርዓተ ፈተና ምዘና ናይ ምዘና ዲዛይን ስትራቴጂ ሜትድ ብደንብ ሰሪሕና ኣሎ ማለት እዩ ማለት ራዲካል ዝኾነ ቼንጅ ለውጥ ኣምፅአን ካሊእ ኣክሰሲብል ዝኾነ ማለት እዩ ንኩሉ ተበፃሒ ዝኾነ ብማዕርነት ተበፃሒ ዝኾነ በቃ ዝኾነ ይኹን ኣብ ኢትዮጵያ እኮ ሕዚ ዘይመሃር ማሕበረሰብ ብዙሕ ሰብ እኮ እዩ ዘሎ ኣብ ገጠር ጥራሕ ይኹን ኣብ ከተማ እውን እኮ ዘይመሃር ማሕበረሰብ ኣለና ብዝተፈላለየ መልክዑ ሓደ ናይ ሜንታሊ ሪታርድ ዝኾነ ትሮማ ዘለዎ ብፍላይ ካብ ህፃን ድሕር ኮይኑ ዘይመሃሩ ብዙሓት ዜጋታት ብዙሓት ህፃውንቲ ኣብ ገዝኦም ተሓቢኦም ዝውዕሉ ኣለዉ ናይ ኣካል መጉዳእቲ ዘለዎም ስፔሻሊ ገጠር ናይ ፅርግያ ኣክሰሲብል ናይ ኢንፍራስትራክቸር ኣብ ዘይብሎም ከባቢታት ዘይመሃሩ ኣለዉ ኣብዘን ዓንቶ ንብለን ንነበርና ካብ ዓለም ብሉፅ ናይ ትምህርቲ ተመክሮ ዘለዎን ሃገራት ግን እንታይ እየን ገይረን ትምህርቲ ንኩሉ ዝብል ኢትዮጵያ ሕዚ ትምህርቲ ንኩሉ ይበሃል ብኡ ልክዕ ኣይተሰርሐን ማለት ይኹን ተሰሪሑ ኣሎ ግን ብሉፅ ተመክሮ ክኾን ዘይኽእል እየ ብዓለም ደረጃ እንተሪኢኻ ማለት ብዓለም ደረጃ ብሉፅ ተመክሮ ዘለዎን ተናዓንቶ ዝብልናየን ሃገራት እየን እሰን ድማ ምንታይ እየን ሰሪሐን ሓደ ኣክሰሲብል ንኩሉ ዜጋ ኩሉ ዓይነት ትምህርቲ ኣብቲ ሃገር ዝርከብ ኩሉ ዓይነት ትምህርቲ ንኩሉ ዜጋ ክባፅሕ ክኽእል ኣለዎ ብማዕርነት ማለት ኢኳሊቲ ንብሎ ማለት ካሊእ ፅሬት ኳሊቲ ኤዱኬሽን ዝበሃል ማለት ኳሊቲ ኤዱኬሽን ማለት እንታይ ማለት እዩ መምህር መፅሓፍ ፕሪንት ምግባር በቲ መፅሓፍ ንሱ መምህር ምምዳብ
تممهر دما اتيو تطويل بلاك بورد ممهر غزعيو مهاب كفلعيو مهاب خالوت تشينج ايد تطقمكا مس ايكونن سيكون كاوص زباله اتي كواليتي صريت تمرت نلو ወይ كواليتي اديوكيشن نلو ثيوريتيكالي بتيوري نمارو حزنا ابنت اب ኢትዮጵያ بكيمستري درجه خم حزي ጋዜጠኛ አኸኛ ብዙ ነገር ተማርካ ተስተማርከ ነገር ናም ተቀይርካ ያላ ነው ተግባር وناي تقدر تغير لا يتغيرني يحزي almost يتغير almost حزانه بكيمستري بفيزيكس بس تماير له بكيمستري بفيزيكس تماركو ነገር بفصوم ናው ተግባር ተቀይርኮ ነገር ይብለ በቋንቋ ተማርኮ يحزي በኢኮኖሚክስ ተማርኮ በትምህርት ተማርኮ ነገር ይحزና ማخذ ገልጾ ዘለኹም በር almost ተምንማሃሮም ነገራት ኳሊቲ ኤዱኬሽን ማለት ቲዮሪ በቲዮሪ ተማሃሮም ትምህርቲ ናብ አፕላይድ አክሽን ዝቀየሩ እንተቆይነም حزاب سنغافور زوهاو تمرتي بقطتا ناب بتيوري مجمرات بخلص حساب تمارهم وصيهم خا بوركشوب بستفرالي بايكونومي بديجيتال ايكونومي ديجيتال ماركتينج بستفرالي ديجيتال تكنولوجي بزخونه ملكعو ناب تكبار ناي مقياس راحيو كواليتي اديوكيشن نلو كواليتي اديوكيشن مالت ناب تكبار زقير تيورياوي تمرتي تزي كوينو كواليتي اديوكيشن كونا يخل مالتي ስለዚህ ዘን ምርጥ ተመክሮ አለወን ይላል ጽዋዕን መጀመሪያ እንታ እንሰርixን ፖሊሲ እኔ ምስዘለወን ሀገር ምስዘለወን ጂኦግራፊካሊ ሰራውንዲንግ ኤሪያ ምስዘለወን በዝሒ ናይ ዜጋታት ምስዘለወን ናይ ትንቃሓተሊና ዜጋ ምስዘለወን ሪሶርስ ምስዘለወን ምሁራዊ ናይ ኢኮኖሚ ናይ አጠቅላሊ سرعة تمرتي سرعة منغستي السو مسارات غيرن سرعة تمرت بوليسي ينا حانس يصال مالتي السو دما ناو تغارنا مقيا سرعة دما عنتو زلنا هي مالتي بقع زغنا كاو كله دليت زلون بقع زغنا ممهر بعلميا ممدا مالتي تبعلميا ممدا حز دليت هاليكا عقم دحزي هاليكا نتصري تمرتي خبلاش يخلي مالتي دليت راح اخلا يكون اب تمرتي ممرنت دليت راح اقول كخنا يخل تايدا بلايسنس بال ناي بقعت مرغاغص سيرتيفيكيت تفتنك كتحلف كخلالا كالك عم تماري معناتي تفتينو زحلف او ايثيوبيا حس تجميرو له اديس ابابا فلاي ناي بقعت مرغاغص ممهران تجميرو له معناتي دليت راح زيكم مجمره دليت كمصلو دحرت دليت بقعت كمصلو السن حرالي خوينو مستمعنتو زولنايم اكسسابل ايكواليتي زونه كواليتي اديوكيشن امهام مسرت غيرن سلسرحه حزي نتو اتقلالي ناي ايكونومي معباله اتقلالي ناي محبراوي معباله اتقلالي ناي دبلوماسي نا بوليتيكا معباله هاغرات لوط زمص ناي مجمريا سرح تمرتي سلازي كابزي نحن وصل زلنا كما هاغر الى الحس مالتي صبو تحزيت العلنركا انا ون بسوسنه ملك ينبب اندي بتلي كابزن صرح خاين هاغرات فليتو مكرو نيتيوبياون كتقمايلكاون موداتا صرح خايلها سنغابور ترينا حزي سنغابور مالت بتعمي درق عد زنبرت ببحر استخبت تعمل ايشتي عاديه ግን after ጊዜሶም ህዝብታት ዚኦም ወይ ዞም ሰባት ዚኦም ብጣዕሚ ኣብ ሓያል ጥሜት ሓያል ምንም ነገር ይኖሮምና ሓደ መርሓዩ ንዚ ኩሉ ኣብዚ ሕዚ ሰዓት ሲንጋፖር ንኽትበፅሕ ገይርዋ ዘሎ ሲንጋፖር ከዓ ንኽትዓቢ ዝገበረ ሓደ ትምህርቲ እዩ ትምህርቲ ናይ ማንም ዓይነት ነገር ቁልፊ መፍትሒ ባይዞ በዚካ ትምህርቲ ምዕባለ ዓዲ ቤት ዓዲ ክተረጋግጽ ይትኽእልና ንሕና እውን ካብ ሲንጋፖር ኣብነት ወሲና ሲንጋፖር ዝወፅሕቶ ንሕና እውን ዘይንወፅሕሉ ነገር የለን ክብል ዝደሊ ከም ሙዚ ተታሒዙ ናብ ክልልና ናብ ክልል ትግራይ ክነምርሕሞ ከም ዝፍለጥ ኣብ ክልል ትግራይ ንዝሓለፉ ክልተ 3 ዓመታት ብዝነበረ ጎንፂ ካብ ዝነበረ ኩናት ምክንያት ኣብቲ ከባቢ ከይዲ ምምሃር ምስትምሃር ትምህርቲ ተቋሪጹ ምንባሩ ዝፍለጥ እዩ ሕዚ ከዓ በቲ ዝነበረ ኩነታት ምክንያት ተምሃሮ ክልተ ስቴፕ 3 ስቴፕ ንድሕሪት ተጎቲቶም እዮምና እዚ ክልተ ስቴፕ ንድሕሪት ተጎተተ ትውልዲ ምስቶም ናይ ካልኦት ኣሕዋት ኢትዮጵያውያን ማዕረን ምስዳር ታይ ክግበር ዘለዎ እዚ ከመ ጌርና ኢና ክነምፀ ንኽእል በተለይ ኣብዚ ሰዓት ከም ተዓንቶ ዝገለጽካዮ እቲ ቀድሚ ሕዚ ዝነበረ ካሪኩለም ትምህርቲ ተቀይሩ በተለይ
ኣብ ሻምናይ ክፍሊ ዝወሃብ ዝነበረ ፈተና ኣብ 10 ክፍሊ ዝወሃብ ዝነበረ ፈተና 12 ክፍሊ ዝወሃብ ዝነበረ ፈተና ሕዚ ሽፍት ገይሩ እዩ ንኣብነት ኣብ ሻድሻይ ኣብ ሻምናይና 12 እዩ ዝወሃብ ዘለና 10 ክፍሊ ተሪፉ እዩና ስለዚ ኣብቲ ክልል ዝሕዚ መንግስቲ ዝኽተሎ ዘሎ ፅሬት ትምህርቲ ንምርጋፅ እንታይ ክግበር ዘለዎ እስቲ በቃ ናይ ትግራይ ታውቃዕ ዘለኻ በቃ በጣም ማለት ኣብ ናይ ትግራይ ጉዳይ ብዙሕ ግዜ ያልዕለየ እንዴ ግን ጣዕሚ ከተሓዝን ኣብ ናይ ትግራይ ህፃውንቲ ተኣምን ዲኻ ሕዚ ኣብ ትግራይ ውሽጢ 15 ዓመት ኮይንዎም ምስ ቀዳማይ ክፍሊ ዘይጀመረሉ ምዕባለ ኣብ ዘለዋ ሃገር ንምዕባለ ኣብ ትግስግስ ሃገር 15 ዓመቱ ዝኣኸለ ታዳጊ ወይ ደሞ ህፃን ተማሃሪ ክመሃር ትፅኢት ዝግበረሉ 7ይ ክፍሊ ናይ መጀመርያ ትምህርቲ ቢያንስ ትናይ ኬጂ እኳ ይትረፍሞ ግን ቀዳማይ ክፍሊ ከኣቱ ኢልካ ትፅኢት ዝግበረሉ 7ይ ዓመት እዩ ሕዚ ግን 15 16 ዓመቶም ገይሮም ቀዳማይ ክፍሊ ዝኣተወሉ እዞም ሰዋት እዚኣቶም ሕዚ ኣብዚ ክፍለ ዘመን እዚኦም ማለት ድሕሪ 15 ትገብሮ ነገር ድሕሪ 15 እኮ ቢዝነስ ትጅምረሉ ካልእ ናይ ምዕባለ ናይ ባዕልኻ ህይወት ትልውጠሉ ካልእ ሓድሽ ተሓስ ኣውት ኦፍ ዘ ቦክስ ተሓስበሉ ሰዓት እዩ ኣብዚ 21 ክፍለ ዘመን 15 14 ዓመቱ ህፃን ቀዳማይ ክፍሊ ጀመረን ማለት ከመይ ሞይ በቃ ማለት ክሓስብ ንዝኽእል ሰብ ዓብይ ኣብ ጭንቀት ዘእቱ ጉዳይ ናይ ትግራይ ጉዳይ ብትኽክል ኩሉ ግዜ ክሓስብ ኣለኹ በይነ ሕዚ ለውን እኮ ብጣዕሚ ስምዓን ኣለዎ ውሽጠይና ኣብ ጸለምቲ ክሳብ ሕዚ ትምህርቲ ኣይተጀመረ 2013 ትሕምስምስ ተጀመረ ኩናት ተጀመረ ተሓደ ኣቲ ተሓደ ወፅእ ሕዚ እዞም ተምሃሮ እዚኦም እዚ ናይ ጸለምቲ ፍልይ ዘብሎ ካብ ዋልቃይት ፍልይ ዘብሎ ካብ ደቂ ሽረ ካብ ደቂ መቐለ ፍልይ ዘብሎ ናይ ጸለምቲ ቆልዑ ህፃውንቲ ንብሎም ማለት እዩ እዚኦም ትምህርቲ ኣይጀመሩ ክሳብ ሕዚ ኣብ ዝተፈላለዩ ሚድያታት ገሊፀ ክሳብ ሕዚ ግን መፍትሒ ይረኸበ ስለዚ ኣብ ትግራይ እውን ብኡልክዕ ተዋሂቡ ማለት እዩ ኣብዚ ሕዚ ሰዓት ዝተወሰነ እዋን ይጅምሩ ዝተወሰነ እዋን እንደገና ይቋርፁ እዚ ትምህርትና ተዋሂቡ ይኾን ቅድሚ ጦርነቱ እውን እኳ ትግራይ ትፈልጥ ኮይንካ ኳሊቲ ኤዱኬሽን ኣይነበረን ስኡልካ ምሕላፍ እዩ ነይሩ ዝሞተ ተምሃራይ ኣብ ሰነ ዝሽለመሉ ሰዓት ንርኢ ነርና ማለት እዩ ኳሊቲ ኤዱኬሽን ዘይምንዋር እዩ ፅሬት ትምህርቲ ዘይምንዋር እዩ ማለት እዩ ሕዚ ድማ ከምቲ ዓንቱ ተባልካዮ ሕተኻ ንድሕሪት ን30 ን40 ዓመት ተመሊስካ ሰሪሕኻ እውን እኮ ክትመርሶ ዘይትኽእል ጉዳይ በፂሕ ዘሎ ኣብ ትግራይ ብፍላይ ትምህርቲ ዓንቶ ንለንበርና ናይ ዓለምና ብኢኮኖሚ ብዝተፈላለየ ሓፈሻዊ ለውጢ ናይ ሃገር ምዕባለ ዘምፅኣ መሰረተን ትምህርቲ እዩ ነይሩ ኢልና ኢና ኣብ ትግራይ እውን ብዝተፈላለዩ ምክንያታት ናብ ጦርነት ኣቲና ነርና ናብ ኩናት ኣቲና ነርና ትኩናት ዘሰዓቦ ትምህርቲ እንድሕር ተመሊሱ ኣሎ ማለት እዩ ስለዚ ኣብ ትግራይ ናይ ሰላም ለውጢ ናይ ኢኮኖሚ ለውጢ ክመፅእ እንድሕር ኮይኑ መጀመርያ ክመፅእ ዘለዎ ናይ ትምህርቲ ለውጢ ክመፅእ ዘለዎ ትምህርቲ ድማ ብኡልክዕ ንድሕር ተመሊሱ ኣሎ ማለት እዩ ስለዚ ተዓንቶ ዘልካዮ እዚ ማንም ዝፈልጦ እዩ ዝፈልጦ እዩ ግን ከመይ ጌርና ኢና ንመልሶ ሕዚ እውን ናብ ጦርነት ከይንምለስ መጀመርያ ትሰብ ባዕሉ ኣእምሮ ሰላም ክኾን ክኽእል ኣለዎ ሕድሕድ ዜጋ ብጦርነት ብኩናት ዝመፀ ለውጢ ክሳብ ዘይመፀ ኩሉ ክፈልጥ ከኣምን ክኽእል ኣለዎ ስለዚ ናብ ሰላም ክመፅእ ዝኽእሉ ኣማራፂታት ኩሉ ኢና ክንጥቀም ዝግባአና ናይ መጨረሻ ኣማራፂና ኩናት ክንገብሮ ይግባአና ናይ መጀመርያን ናይ መጨረሻን ናይ ሰላም ኣማራፂ ክንገብር እሞ ሰላም ድሕር ሃልዩ ተምሃሮ ንክመሃሩ በሪ ትኸፍት ኣለኻ ማለት እዩ ቤት ትምህርቲ ክትሕድስ ኢንስፓየር ትኸውን እኮ ሰላም ድሕር ሃልዩ ስለዚ ኣብ ትግራይ ቅድሚ ናብ ትምህርቲ ምምፃሕና ሕዚ እውን ናይ ኩናት ነጋሪት ዝፅዋዕ ኣሎ ኩነታት ኣሎ ብዝተፈላለየ መልክዑ ኣብ ትግራይ ዘሎ ጥራሕ ኣይኮነን ብዝተፈላለየ ኣካላት ዘለው ብዝተፈላለየ ትግራይ ኣብ ትግራይ ናይ ጦርነት ናይ ኩናት ዓውዲ ናይ ምግባር ስራሕቲ ሕዚ እውን ብሓሳብ ዝጅምሩ ነገራት ኣለዉ ማለት እዩ እዚ መጀመርያ ክዕራ ዘለዎ ድሕሪ እዚ ምዕራይ ዘይቀየር ነገር የለን ዝሓስብ ስለዚ ክቀየር ይኽእል እዩ ናይ ትምህርቲ ካሪክለም ቀይርና ተዓንቶ እንደና ሲንጋፖር ኣብ ኔዘርላንድ ዘሎ ናይ ስርዓተ ትምህርቲ ኣብ ኢትዮጵያ እንድሕር መፅዩ ትግራይ እውን ኣካል ኢትዮጵያ ክሳብ ዝኾነት ኣብ ኣዲስ አበባ ዝግበር ናይ ትምህርቲ ለውጢ ኣብ ትግራይ ዘይመፀሉ ኩነታት ኣይህሉን ዝሓስብና
مجمرات ناي سلام كنات نسرح اسكز ولا حساب لنا صريت تمرتي خمت عنتو زولكايو منغستي طرح هوني كرغاغص خلنا زملكتهم اكلات ون صريت تمرتي امرغاص عوي يغدالو رئيس خونه صريت تمرتي نمرغاص سي كم من تايتي صبي تكبر من ختا يخسرح لو ازين منغستي طرح زغدف شخم يخونينا اوز كم حدا مهور تولو نغرتاليكا صبو انتو نمطقاس موكيرا اندي صريت تمرتي امرغاص منغست طرح زغبو سرح سريح لو تقمص يخل صريت تمرت زرغاغص عنتو صريت تمرت تاع مخان رينا صريت تمرت مالت حزون دغمو ممر مديوكا زحاشه تمرت بيت هانيصكا بزح زلهم تمهارو امزغيوكا مفتان محلاف يكونن صريت تمرت مالت ابيت تمرت زوهاب تيوري ابيت تمرتي براكتس غبر تغباراو تمرتي ناو اكسرسايز زغبر تمرت انتكون تلأيو صريت تمرت زمص زبال معناتي صريت تمرت الله نلو ناب تغبار زقير تيوري كله خلي مرت بتيوري زحلف ነገር አይሆን ስለዚህ ናብ ተግባር ዝቀየር ትምርቲ አምምጻ እዚንታ ማለቲ ስራሕ አድል ክፈጥር ዝኽእል ተማሃራይ አምፍራይ ማለቲ ስራሕ ዝደሊ ዘይኮነስ ስራሕ ዝፈጥር ተማሃራይ አምምጻ ስራሕ ትምርት ቤት صريت تمرت አረጋግጠን አለው አይል ካት ገልጾ ማለት ስለዚህ እዚ መምጻ እንታይ ኢና ንገብር ዘለና ተሓደ መንግስቲ ተዓንቱ ዘለና ስርዓት አምዝርጋህ ናይ ትምርት ስርዓት زحاشا مغبار تي انتو ما اقف لنا نصوع دلما ناي تمرت ما اقف سيبيلنا زغلص تي اطقلالي تي كاريكولم تي بوليسي ناي تمرت بوليسي نتي غزيه زمطن ديجيتاليزيشن زلو زكاتته بتكنولوجي اطقلالي تيچينج ايد تيچينج ميترولوجي اطقلال كله بتكنولوجي 21 كفله زمن زمطن سرعه بوليسي امهناص እና ነዚ تجبروا حدد بيت مرتي حدد كللات حدد ناي تمرت بيرو حدد ناي كفله كتما صحفت تمرتي صحفت بيت حدد ناي وردا صحفت بيت نلوم ازيهم كلهم صرح يسرح له يسرحني له اما جمجم دحر جمجمنا في ما اما ناي منغست راح يزخون مالي بتوارد ازي ناي منغست راح كالا ناي منغست راح انت يالو تمرتي صريت تمرت ممصا انفستمنت يدلي لكع نخالوت نغرات انفستمنت كم زدم فاندينغ كم زدم فاندرايز امتخاو منغستي صاوعيت كغبر خلالو او تمرتي انفست زغورو اكلات አለው ኢንቨስተራት አለው ስለዚህ አው ኢትዮጵያ ውሽጥ አለው አው ኢትዮጵያ ወጽ አለው ናይ ትምርቲ ለውጥ አምምጻ ዘሓሸ ደሞዝ ከፊልካ ዘሓሸ ምሁር ንختمጽ ኢንቨስትመንት የለካይ ማለት ዘሓሸ ትምርቲ ቤት ናይ ተግባር ዝቀየር ጽሬት ትምርቲ ከምጽ ዝኸረጋግጽ ዝኽእል እታወት ዘለዎ ትምርቴት ንምህናጽ ገንዘብ ያለክ ፋይናንስ ያለካይ ናይ ፋይናንስ ፈንድራይዚንግ አምግባር መንግስቲ ናይ ባዕሉ እታወት አመቅራብ ናይ መንግስት ስራሕ ኢለ ዝሐስብ ስለዚህ ካሊ እዚ ናይ መንግስቲ ካሊ ድማ ናይ ቤት ትምርቲ ባዕልዋና ናይ ውልቀ ትካላት ትምርቲ ስለ ዘለዋ ማለት ትምርቲ ቢዝነስ ጥራሕ ይኾነ ኣብ ትምርቲ ዝሳተፉ ዘሎ ኢንቨስተራት ጽሬት ትምርቲ امرغا طرح تخرت غيرهم كسرحو كخللو امبر بيزنس تخرت مالت فوكسهم بيزنس نحل غينو تصريت تمرت نغون يسترف مالت زلا على بيزنس ما مالت بزغرم ملكو زلا على بيزنس ايتيوبيا حزي تمرتي اسو طرح غين غيرهم كوسلو كخول يولم اغلغلوت يقدم زلو اغلغلوت انحرا قديمكا خوينكا تبيزنس ممصو ايترفن مالت ስለዚህ ኢንቨስተራት ናይ ትምርቲ ኢንቨስተራት ኣብ ትምርቲ ኢንቨስት ዝገብሩ ዘሎ አካላት ዘያቶ አካላቱን ጽሬት ትምርቲ ንምርጋጽ ናይ ባዕለ እጃም ክዋጽ አለን ይሎም ካአቱ ክኸለለዎ ማለት እዩ ስለዚህ ንዑ ኣብ እታወት ኣብ ፕሮሰስ ኣብ ሪዛልት ናይ ተማሮ ውጤት ሪዛልት ንሎ ውጤት ንሎ ብስነ ምግባርን ብአካዳሚሻል ውጤቶም ተግባራዊ ኣብ ምግባር እና ንዑ አፕላይ ኣብ ምግባር ናይ ትምርቲ ባዕልዋና ብጣዕሚ ዓብይ ብጽሕት ዘለዎም ትምርቲ ኣብ ምርጋጽ ማለት እዩ ጽሬት ትምርቲ ኣብ ምርጋጽ ካሊ አመራር ሓናይ ትምርቲ አመራር ሓዝባሉ ማለት እዩ ርዕሰ መምህር ኣሎ ናይ ቢሮ ሰራሕተኛታት ኣሎ ናይ ትምርቲ ቢሮ ማለት እዩ ብሚኒስተር ደረጃ ኣሎ ጠቅላላ ኣብ ትምርቲ ዝሰርሑ አካላት ማለት እዩ እዚኦም ብሙሎም ስርሖም ትውልድ ኣብ ምቕያር እዮም ክሓሱ ዘለዎም ትውልድ ኣብ ምቕያር ማለት ድማ ስራሕ ፈጣሪ ዝኸውን ትውልድ ኣብ ምፍጣር ዝነቕሐ ትውልድ ኣብ ምፍጣር ኮንሽስነስ ለበሉ አዋየርነሱ በብግዚኡ ንዓበየ ዝኸይድ ለውጥ ከምጽ ዝኽእል ሃገር ኣብ ምቕያር
مس تكنولوجي زرامد نخالوت هاجرات تمكرو كهب زخل تولد عم مفتار عبي سرح خسر لهم ناي تمرت مرارح مالتي بقى كل جزء بحلمهم يقول بجهادهم كل سرحهم أب تمرتي أب صريت أب تمرتي أمر رجعت أكسسابل كتابل خالوت أتقال لنا تمرتي أدلى يزغون نجارات عم مسرح ناي مرارح بقعت عبي جامز لهم مالتي كالي أب تمرتي أكل ساتفو مالتي صريت تمرتي أمر رجعت ما مهران بزي قطعي ممهران حزون مبزحاتي كمان قد محزز زنبره تحت وصيت نحرام صخا كمان ماراسي ابلاي توايلو ناو تمرت استوول هونتا تاله باي ذا واي ازي تمويا تحت خوينا يكونن بزي قطعي نمغلاص خدلي تردى ان ميسترله مبزحاتيو اممر زاتو سو انجينيرينج اي سي تمرقو ناو تمرتي اتلو حزسو تمويا تحت خوينا زي كونس تخفريتو تحت خوينا زي كونس ناي سرح عدل له ኢትዮጵያ بزقرم نهاري population ناوسخ ስለዝኾነ بولك نزمهار ሕብረተሰብና ድማ ናወሰኸ ስለዝኸይድ ስራሕ عدل ስለዘለዎ እዩ ካለ ማለት ካፍቲ ዝድለ ሙያ ናይት መምህርነት ሙያ ካልኦት ተወሳኺ ስራሕ عدل ስለዝፈጥር እዩ ዝኣቱ ዘለኹም እምበር ተሓተ ውፅኢት ዘለዎ ኣይኮነን መምህርነት ዝኣቲ ስለዚ ናብዚ ተኣቱ ኣካላት ድሌትኩም ኣረጋግፁ መጀመርያ ካልኣይ ዓቕሞም ቸክ ትገብሩ ኣለኩም ዓቕሚስ ንትምህርቲ ንትሕዚ ግዜኡ ዝምጥን ዓቕሚ ኣለና ዶ ኢልካ ኣኻታት ዘለካ እንተ ዘይኮይኑ ትውልድ ምፅያቕ ይዝኸውን ንበዓለይ ውልቃዊ ጥቕሚ ክረክብ ኢልካ ውልቃዊ ማህያይ ሰሙናዊ ወርሓዊ እታወታይ ቤተሰበይ ካብ መሓድር በዓለይ ካብ መሓድር ኢልካ ተኣቶ ሙያ ኣይኮነን ከም ካልእ ሙያ ኣይኮነን ዶክተር ኦፕሬሽን ገይሩ ህይወት ከም ዘድሕን ኩሉ እዚ ግን ካብኡ ላዕሊ ትምህርቲ ግን ካብኡ ላዕሊ ኦፕሬሽን ዝግበርን ዘይግበርን ኣጠቕላሊ ናይ ትውልድ ምፍጣር ክሳብ ዝኾነ እዋን ሰብ ዝቐትል ትውልድ ካብ ምፍጣር ኩናት ዝፅውዕ ትውልድ ካብ ምፍጣር ምዕባለ ለውጥ ዝፅውዕ ትውልድ ካብ ምፍጣር ዓብይ ስራሕ እንሰርሑ መምህራን እዮም ማለት እዩ ካብኡ ወለዲ እውን ሕዛብ ሰዓት ምስ ቴክኖሎጂ ምስ ሶሻል ሚድያ ኣብዚ ዲስትራክሽን ኦፍ ሶሻል ሚድያ ወላድን ተማሃራይን ኣይራኸቡን ኣይፈለጥን ብጣዕሚ ዝገርም ሕዛብቲ ሞያ ስለ ዘለኹ ኣነ ዘይፈለጥ ኩነታት እዩ ዘሎ እዚ ዓብይ ግንዛበ ዘድልዮ እዩ ኣብዚ ሰዓት ኣብ ኢትዮጵያ ናይ ኢትዮጵያ ጥራሕ ይኾነ ባይዘው ኣፍሪካ መላእ ዓለም ዘሎ ሕዚ ብሶሻል ሚድያ ምክንያት ወላድን ተማሃራይን ኣይፈለጥን ማለት እዩ ተወላድውን ኣብ ሶሻል ሚድያ ይምውዓሉ ተማሃራይውን ብኡልክዕ ሶሻል ሚድያ ዝሕልፎ ጽልዋ እናተመገበ ተወላድውን ብናይ ቀደም እሱ ብዛዕባየሉ መንገዲ ቴክኖሎጂ ኣብ ዘይኖረሉ ሰዓት ብናይ ቀደም ኣተዓባብያ ብናይ ቀደም ትምህርቲ ስርዓት ከምህር ዝደሊ ማለት እዩ ከምኡ ኣይኮነ ሕዚ ግዜ ተቐይሩ ስለዚ ወለዲ ኣብ ናይ ሕዚ ሰዓት ፅሬት ትምህርቲ ኣብ ምርጋፅ ተማሃራይ እንታይ እዩ ዘድልዮ ኣነ ከም ወላዲ እንታይ እዩ ዘድልየኒ ኢሉ ክሓስብን ግንዛቤ ብኡልክዕ ካሰፍሕን ተምሃሮ ዘድልዮም ነገራት ካድምፅን ተምሃሮ ዝደልይዎ ነገር እታወት ይኹን ካልኦት ሓገዛት እውን ቀሪቡ ኣብ ምሕጋዝ ዓብይ ስራሕ እዩ ካብ ቀደም ብዝተፈለየ መልክዑ ኣብዚ ሕዚ ሰዓት ወላዲ ንውላዱ ቀሪቡ ዝሕግዘሉ ሰዓት እዩ እንተዘይኮይኑ ንዓኻ ዝፀርፍ ንዓኻ ዘዋርድ ህፃን ኢኻ ትዕቢ ዘለኻ ዝብል መልእኽቲ እዩ ዘለና ስለዚ እዞም ኩሎም ኣካላት ናይ ፅሬት ትምህርቲ ኣብ ምርጋፅ ዓብይ ግደ ኣለዎም ኢለ ዝሓስብ ክቡራት ተመልከትና ኣብዚ ኣብ ስቱድዮ ምሳኹም ፃኒሒት ጌርና ነርና እምበኣርከ ንሎሚ ኣብዚ ኣኽለና እሞ ኣብ ቀፃሊ ከዓ ኣብ ካልኦት ሃገራዊ ከምኡ እውን ኣህጉራውን ዓለምለኻዊ ዛዕባታት ሒዝና ናብኹም ክነብል ኢና ክሻብ ስዑ ሰናይ ቅንዕት